ኣብ ሕቡራት ኢማራት ዓረብ ናይ ስራሕ ምብጻሕ ዝፍጽም ዘሎ ፕረዚደንት ኢሳያስ ኣፈወርቂ ምስ ወራስ ዓራት ኣቡዛብን ምክትል ላዕለዋይ ኣዛዚ ሰራዊት ሕቡራት ኢማራት ዓረብን ሼክ መሓመድ ቢን ዛይድ ኣልናህያን ኣብ ምዕዛዝ ክልተኣዊ ዝምድና ዘተኮረ ዘተ ኣካይዱ። ኣብቲ ትማሊ 2 ጥሪ ኣብ ኣቡዛቢ ዝተኻየደ ርክብ ፕረዚደንት ኢሳያስን ሼክ መሓመድን ብቐንዱ ኣብ ምዕባል ንሓባራዊ ረብሓታት ዘገልግል ሕውነታዊ ዝምድናን ሽርክነታዊ ምትሕብባር ኤርትራን ሕቡራት ኢማራት ዓረብን ኣተኪሮም ብሰፊሕ ዘትዮም። ክልቲኦም መራሕቲ ብተወሳኺ ክጽቀጠሎም ዘድሊ መዳያት ምትሕግጋዝ ድሕሪ ምልላይ ኣብ ፖለቲካዊ፣ ቁጠባውን ምዕባልያውን ጽላታት ብሓባር ንምስራሕ ብክልቲኡ ወገን ንዘሎ ቅሩብነት ኣረጋጊጾም። ፕረዚደንት ኢሳያስን ሼክ መሓመድን ብዘይካዚ ንክልቲኡ ወገናት ኣብ ዘገድሱ ዞባውን ኣህጉራውን ጉዳያትን ምዕባለታትን ሓሳብ ንሓሳብ ተለዋዊጦም። ኣብቲ ርክብ ዝምልከቶም ሰበ ስልጣን ክልቲአን ሃገራት ተረኺቦም ነይሮም። ፕረዚደንት ኢሳያስ ኣብ ሕቡራት ኢማራት ዓረብ ናይ ሰለስተ መዓልታት ናይ ስራሕ ምብጻሕ ንምፍጻም ትማሊ 2 ጥሪ እዩ ገይሹ። ኣብ ዝተፈላለዩ ከባቢታት ሃገርና ብምትሕብባር ህዝብን መንግስትን ኣብ ምዕቃብ ማይን ሓመድን ምስራሕን ምጽጋንን መእለይ ወሓይዝን ራህያታትን ምጽጋን ጽርግያን ካልእ ኣድማዕ ንጥፈታትን እዩ ክሰላሰል ጸኒሑ። ኣብ ዞባ ሰሜናዊ ቀይሕ ባሕሪ ዝተተግበረ መደባት ልምዓት ድማ ኣካልን መቐጸልታን ናይዚ እዩ። ወኪል ኤሪና ኢብራሂም ዑመር ንዘዳለዎ ጸብጻብ ሸዊት ገብረ ብርሃን ክተቕርቦ እያ። ኣብ ዞባ ሰሜናዊ ቀይሕ ባሕሪ ኣብ 2016 ዝተተግበረ መደባት ልምዓት ንናይ ምግባር ዓቕሚ ህዝብን መንግስትን ዘነጽሩ ውጽኢት ጥሙር ሓይሊ ምዃኖም ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ጽገሬዳ ወልደ ገርጊስ ሓቢራ። ወይዘሮ ጽገሬዳ ነዚ ዝሓበረት ኣብቲ ዞባ ዝተሰላሰለ መደባት ማሕበራዊ ኣገልግሎት፣ ፕሮጀክትታት ህንጻ፣ ሕርሻን ካልእን ንምግምጋም ኣብ ዝተኻየደ ኣኼባ እዩ። ኣብቲ ኣኼባ ኣብ ዝቐረበ ጸብጻባት ኣብ ሰፊሕ ከባቢታት እቲ ዞባ ዝተዘርአ ኣካል ክሳብ ምሽዋት ከም ዝበጽሐ፣ ኣብ ልምዓት ጀራዲንን ናይ ከበሳ ፍረታትን ዝካየድ ዘሎ ስርሓት ድማ ዘተባብዕ ውጽኢት ይርከቦ ምህላው ተገሊጹ። ብዘይካዚ ብምትሕብባር ህዝብን መሻርኽትን ኣብ ዝተፈላለየ ከባቢታት ብቐንዱ ኣብ ምስራሕን ምጽጋንን መእለይ ወሓይዝ፣ ራህያታትን ምዕቃብ ማይን ሓመድን ሓያል ዕማም ከም እተኻየደ፣ ትሕተ ቅርጻዊ ስርሓት ፕሮጀክትታት ቀረብ ማይ ኣብ መስርሕ ከም ዝርከብ፣ ምህናጽን ምስፋሕን ትካላት ጥዕና ኢራፋይለን እምባትካላን ተዛዚሙ ኣገልግሎት ክህብ ከም ዝጀመረ፣ ማእከል ጥዕና ባንዳን መደበር ጥዕና ዒላባቡን ድማ ኣብ መስርሕ ህንጸት ከም ዘሎ በሪሁ። ኣብ መዳይ ትምህርቲ ድማ ኣብ ዝሓለፈ ዓመት ኣብ ምስራሕ፣ ምስፋሕን ምጽጋንን ኣብያተ ትምህርቲ ዕዉት ንጥፈታት ክትግበር እንከሎ፣ ብሰንኪ ሰበኽ ሳግማዊ መነባብሮ ዕድል ትምህርቲ ኣብ ዘይረኸባ ዓድታት ናይ መባእታ ኣብያተ ትምህርቲ ከም እተዋደደለን፣ ብርክት ዝበላ ናይ መባእታ ኣብያተ ትምህርቲ ድማ ናይ ማእከላይ ደረጃ ከም እተሰጋገራ ተሓቢሩ። ኣኼበኛታት ኣብ ዝቐረበ ጸብጻባት ዘተን ክትዕን ድሕሪ ምክያድ፣ ብርሰት ኣግራብ ልዑል ጥንቃቐ ክግበረሉ፣ ምትእትታው መጎጎ ኣድሓነት ብዝጸንዐ ኣገባብ ክድፍኣሉ፣ ብመልክዕ ልቓሕ ንሓረስቶት ዝተዋህባ ከብቲ ዓሌተን ብግቡእ ክጽናዕ፣ ተሳታፍነት ህዝቢ ኣብ ዓዳዊ ልምዓት ክሕይል ዝብሉን ካልኦትን ርእይቶታት ሂቦም። ወይዘሮ ጽገሬዳ ወልደ ገርግስ ኣብ ዘስምዓቶ መዛዘሚ ቃል፣ ኣብ 2017 ትካላት ምሕደረአንን ኣወዳድበአንን ብምሕያል ተሓታትነት ዘለዎ ሓላፍነታዊ ስራሕ ከሰላስላ ብምዝኽኻር፣ ኣብ ዓቕሚ ሰብ ብፍላይ ከኣ ኣብ መንእሰያት ዕቱብን ውጽኢታዊ ወፍሪ ክግበር ኣተሓሳሲባ። ኣብ ንኡስ ዞባ ኣፍዓበት ጥዕና ኣደን ዕሸልን ንምውሓስ ኣብ ዝሰላሰል ንጥፈታት ኩነታት ነፍሰ ጾራት እናተኸታተላ ናብ ትካላት ጥዕና ከመላልሳን ከገልግላን ዝጉስጉሳን ዘተባብዓን ብደረጃ ዓዲ ዝነጥፋ ኮሚቴታት ቆይመን። እዘን ስርሐን ዝጅምራ ተበጊሰን ዘለዋ ኮሚቴታት ነበርቲ ካብ ትካላት ጥዕና ርሒቐን ዝርከባ ዓድታት ናብ ሆስፒታል ክኸዱ ዘገድድ ኩነታት ምስ ዝፍጠር ንመጓዓዝያ ዘገልግል ነፍሲ ወከፍ ስድራ ገንዘባዊ ኣበርክቶ ክትገብር ኣብ ስምምዕ በጺሐን ኣለዋ። ነዚ ብዝምልከት ኣብ ዝተኻየደ ኣኼባ ኣብ ዞባ ሰሜናዊ ቀይሕ ባሕሪ ሓላፊ ጥዕና ስድራ ቤትን ኮምን ኣቶ ዘድንግል ጎርጎርዮስ ኣብ ዘስምዖ ቃል፣ ኣዴታት ኣብ ግዜ ጥንስን ሕርስን ጥዕናዊ ጸገማት ከጋጥመን ስለ ዝኽእል፣ ኣብ ትካላት ጥዕና ምክትታል ክገብራን ክገላገላን ብምዝኽኻር፣ ቆይመን ዘለዋ ኮሚቴታት ነዚ ንምድንፋዕ ኣበርቲዐን ክሰርሓ ተላብዩ። ኣብ ንኡስ ዞባ ኣፍዓበት ኣብ ትካላት ጥዕና ዝገልገላ ነብሰ ጾራት 30 ሚእታዊት ጥራይ ምዃነን ዝጠቐሰ ኣቶ ዘድንግል፣ ነዚ ንጥዕና ነብሰ ጾራትን ዕሸላትን ሓደገኛ ዝኾነ ልምዲ ንምውጋድ ሕብረተሰብ ብንቕሓት ክሳተፍ ጸዊዑ። ኣብቲ ኣጋጣሚ ሓላፊ ማሕበራዊ ኣገልግሎት ንኡስ ዞባ ናቕፋ ኣቶ ተስፋይ ኢዮብ ንዕዉት ተመክሮ ንኡስ ዞባኦም ኣብ ዘካፈለሉ፣ ሳላ ውሁድ ጻዕሪ ህዝቢ፣ ትካላት ጥዕናን ምምሕዳራትን ኣብዚ እዋንዚ ኣብ ገዝአን ዝሓርሳ ነብሰ ጾራት ከም ዘየለዋ ሓቢሩ። ህግደፍ ዞባ ጋሽ ባርካ ኣብ ፖለቲካውን ውድባውን ንጥፈታት ሓያል ዕማማት ከም ዘሰላሰለ ኣቦ ወንበር ህግደፍ ዞባ ጋሽ ባርካ ኣቶ ረዛና ኣዶናይ ብ28 ታሕሳስ ኣብ ከተማ ባረንቱ ኣብ ዝተኻየደ ገምጋማዊ ኣኼባ ሓቢሩ። ንንጡፍ ተሳትፎ ኩሎም ኣካላት መንግስቲ፣ ግንባርን ህዝብን ድሑር ባህላዊ ልምድታትን መርዓ ትሕቲ ዕድመን ምኽንሻብ ጓል ኣንስተይትን ንምውጋድ ዝተኻየዱ ጎስጓሳት ዘተባብዕ ውጽኢት ከም ዝተረኽቦም ዝገለጸ ኣቶ ረዘነ፣ ጉዳይ ምጥዋር ደቂ ስዉኣትን ስድራ ስዉኣትን ካብቶም ቀዳምነት ዝወሃቡ መደባት ከም ዝኾኑ ኣረዲኡ። ኣብ ምጽጋንን ምስራሕን ጽርግያታት፣ ምስፋሕ ማይ ኩዖታት፣ ምስራሕ ዝፈረሱ ኣባይቲ፣ ምዕቃብ ማይን ሓመድን ከምኡውን ምሕጋዝ ስድራ ስዉኣት ኣብ ማሕረስን ምእካብ ምህርትን ሰፊሕ ህዝባዊ ወፈራታት ከም ዝተሰላሰለ ገሊጹ። ዋና ኣካያዲ ስራሕ ዞባ ጋሽ ባርካ ኣቶ ዑመር መሓመድ ኣብ ዘስምዖ ቃል፣ ጉጅለታት ዝሕይላ ካድራት ኣበርቲዖም ምስ ዝነጥፉ ስለ ዝኾነ፣ ናይ ሓባር ስራሕ ናይ ሓባር ዕቤትን ብልጽግናን ስለ ዘረጋግጽ፣ ንዝበለጸ ውጽኢት ካድራት ብዝለዓለ ክነጥፉ ኣዘኻኺሩ። ኣብ ንኡስ ዞባ ድባርባ ብህዝባዊ ወፈረታት ዝተሰላሰለ ንጥፈታት ምዕቃብ ማይን ሓመድን መሬት ንምርግጋእን ትሕተ ባይታዊ ማይ ምህብታምን ሓጋዚ ምንባሩ ሓላፊ ቤት ጽሕፈት ሕርሻ ኣብቲ ንኡስ ዞባ ሓቢሩ። ኣቶ ያሬድ ሃብተጊዮርጊስ ንኤሪና ኣብ ዝሃቦ ሓበሬታ፣ ኣብ 2016 ኣብ ንኡስ ዞባ ድባርባ ኣስታት 14,000 ህዝቢ ዝተሳተፎ ወፈራታት ልዕሊ 60 ኪሎ ሜትር ዛላታት ኣብ ጎቦታትን መሬት ሕርሻን፣ ከምኡውን 1,668 ሜትር ኪዩብ ከትሪ ኣብ ጎቦታት ከም ዝተሰርሐ ገሊጹ። እዚ ዕማም እዚ ምስቲ ጽቡቕ ዝርግሐ ዝነበሮ ክረምቲ ተደሚሩ ዝምስገን ሕርሻዊ ምህርቲ ከም እተረኽበ፣ ህዝቢ ዘካይዶ ዘሎ ማእቶታዊ ወፈራታት ንረብሕኡ ምዃኑ ተገንዚቡ ብዝሓየለ ክቕጽሎ ኣዘኻኺሩ። ብዘይካዚ ኣስታት 62,000 እንስሳታት ግቡእ ክታበት ስለ ዝረኸባ ምህርተን ዝምስገን ውጽኢት ምንባሩ ቤት ጽሕፈት ሃብቲ እንስሳት ንኡስ ዞባ ኣብሪሁ።